ሰላም ሰላም ናይዚ ቻናል ቤተሰብ ተኸታተልቲ ከመይ ቀኒኹም ድሓን ዲኹም? ኣነ እግዚኣብሔር ኣምላኽ ይመስገን። ከምቲ ኣነ ሰላም ዘለኽዎ ንስኹም ለሰላም ክትኮኑ በዓልቲ ሙሉእ ተስፋ እየ እምበርክስ ሎማዓንቲ ሒዘልኩም መፅእ ዘለኹ ከምቲ ልሙድ ዛንታ ተኸታተሊት ዛንታ እንዳፍቀርኩ ትብል ካልኣይ ክፋል ሒዘ መፅእ ዘለኹ ማለት እዩ እና ኣሕዋተይ ላብዚ ካልኣይ ክፋል ከብለኩም ኣብ ዝሓለፈ ክፋል ናትናኤል ምስ ሜላት ትበሃል ጓል ከም ዝተላልየን ሊልኦም ካብ መዓልቲ ናብ መዓልቲ እናወሰኸ ኣብ ፍቕሪ ከም ዝዘንበለ እሞ ክልቲኦም እንዳተፋቐሩ ብፍርሒ ዝኣክል ኣብ ውሽጦም ሒዞም ይኸዱ ከም ዝነበሩ ናትናኤል ንኽነግራ ኣብ ዝወሰነሉ ሜላት ጽቡቕ ስለ ዘይነበረት ኣብ ውሽጣ ዘሎ ንኽትነግሮ ከም ዝወሰነት ኣብዙ ኢና በፂሕና ነርና። እምበር ካልኣይ ክፋል ነዚ ይመስል። ሜላት እንቃዓ እንዳንተስተፈሰት እንታይ እስከ ናትናኤል ካብ ሎሚ ክንደየናይ ከይንራኸብ ኢላ ስቕ በለት። ናትናኤል ብስቕታን ዘረባኣን ተገሪሙ እዋእ እንታይ ማለት እዩ ኣይንራኸብን? ኣይተረድአንን በላ። ሜላት ድኒና መሬት እንዳጠመተት ኣነ ትምህርቲ ክገድፎ ወሲና ኣለኹ ዘረባኣ ከይወደአት ብምኽላፍ ንምንታይ ዝብል ሕቶ ኣቕረበላ። ኣኩይ ኣሎ ኣብ ደገ ሕጂ 10 በፂሕኺ ኢኺ ይኣኽለኪ ሰዋ ምኻድ የድልየክን ካብቲ ሃገር የደለኹን ካብቲ ሃገር ክትወፂ ኣለኪ ኢሉኒ ኣነ ከዓ ነቲ ሓሳብ ኣይጸለቕኽዎን ምስ በለቶ ናትናኤል ብስምባደ ሜሉ እንታይ ትብላ ኣለኺ? ኣነ ብዙሕ ይርድአንን የለን ንስኺ ትምህርቲ ንፍዕቲ ብዙሕ ራእይ ዘለኪ ኢኺ ንምንታይ ስዶት ወይ ከዓ ትምህርቲ ወዲእኺ ዘይትኸዲ በላ። ናትናኤል ድሌታቱ ምስኣ ዘሎ ባህገታቱን ዝኸልፍ ዘላ ስለ ዝመሰሎ ከመይ ገይሩ የትርፋ ዝብል ሓሳብ ኣምፂኡ ብብዙሕ ነገራት ካብ መንገዲ ኸትርፋ ፈቲኑ ግን ሜላት ጽቡቕ ገይረ ሓሲበሉ እየ ንስኻ ኣጆኻ ከምዛ ዘለኻያ ቐጽል ኣብ ናይ ቀደምካ ከይትምለስ በለቶ። ኣብ ገጹ ናይ ምንፋቕ ምልክት ስለ ዝረአየ ዓይኒ ዓይና እናጠመተ ኣነ ደኣ ኢሉ ካቢዕንታ ጸረር ክብላ ዝረአየን ንመዓት ዘረብኣ ዘረብኡ ገዲፉ እዳው ሰዲዱ ብዘይ ዝኾነ ዘረባ ደረዘላ። ሜላት ከዓ ክልተ እዳዋ ሰዲዳ ኣስጢማ ሓቒፋቶ ብኽያታ ቐጸለት። ናትናኤል ኩሉ ካብ ተጽቢቱ ወፃኢ ከይንዎ ወላ ንሱ እንተሰደዳ ሜላት ኣስጢማ ሓቒፋ እቲ ኩሉ ግዜ ትሙንየን ትበህጎን ዝነበረት ሕቑፋ ናይ ደሓንኩን ዝመስል ኣስጢማ ሒዛ ብፍናው ኣበየቶ። ቤልየይ ምፍልላይ ከቢድ እዩ ንዓይ እውን ካባኸ ንላዕሊ ከቢድና ኣሎ ካብ ወሰንኺ ግና እንታይ ክብል ሰናይ መንገዲ ይግበረልኪ ኣምላኽ ንመን ኢልዎ ሓደ መዓልቲ ንራኸብ ንኸውን ምስ በላ ውሽጣ ክትቋጻጸሮ ስለ ዘይከኣለት ኣብቲ ኩሉ ግዜ ዝፋለለዩላ ቦታ እውን በፂሖም ስለ ዝነበሩ ንብዓታ እንዳደረዘት ገዲፋቶ ንገዝኣ ገጻ ተመርቀፈት። ናትናኤል ተዓኒዱ ክሳብ ከውኣ ትርሕቕ ጠመታ። ንሱ ዝሓሰቦ ካሊእ ዝጸንሖ ከዓ ሓሲብዎ ዘይፈልጥ ነገር ኮይንዎ ሳይኮሉ ብኢዱ ደጊፉ ብዘገምታ ንገዝኡ ተበገሰ። ገዝኡ ኸይዱ ከዓ ኣብ ዓራት ንላዕሊ እንዳጠመተ ብዛዕባ ሜላት ምሕሳብ ቀጸለ። ነዚ ዝረኣየት ኣዲኡ ብኹናታት ወዳ ስለ ዝተሸቐለት ናብ መደቀሲኡ ብምእታው ናቲ ወደይ ድሓን ዲኻ ዘይኣመልካ ተጽሊእካ ድዩ ኢላ ሓተተቶ። ኣብ ሓሳብ ስለ ዝጸንሐ ክሳብ ኣትያ ትዛረቦ ኣይረአያን ጸኒሑ። ድምፃ ምስ ሰምዐ ከዓ ብስምባዳ ማማ ድሓን ንእሽተይ ርእሰይ ተጸሊእኒ በላ። ዋይ ወደይ እሞ ሻሃደ ክገብረልኻ ወላስ ምግቢ ክትበልዕ ቀደመኻ ወይ ከዓ ፍኩስ ክብለካ ነፍስኻ ትሓጽብ በለቶ። ድሓን ማማ ንእሽተይ ክዓርፍ እሞ ተሲኤ ክበልዕ እየ ድሓን እየኮ ኣይትሸቐሊ ምስ በላ ሕራ ይበል ኢላቶ ናብ ስራሓ ኸደት።
ጽቡሐይቱ ናሜላት ቴሌፎን እንተደወለ ዝቕበሎ ኣይረኸበን خلاص እንተኣተወውን ኣይጸንሖቶን ዓቕሉ ጸቢብዋ ኣይትውዓል ውዒሉ ጽባሐይቱ እውን ካምኣ መዓልትታት ሓሊፉ ሰማናት ከይኑ ድሃይ ሜላት ግን ወላ ሓደ ክረክብ ኣይከኣለን ምናልባት መሓዘታ ወይ ደቂ ገዛውታ ድሃይ እንተሃለዎ ኢሉ ረኺቡ ሓተቶን እሰን እውን ድሃይ ከም ዘይብለን እየን ነጊረንኡ ብኩሉ ድሃይ ምሳኣነ ድሕሪ ወርሒ 2 ሰሙን ይኸውን ንገዛ እንዳሜላት ከዳ ገዝኦም ከይዱ ማዕጾ ኩሕኩሕ ዓበላ ዓባይ ሰበይቲ ስለ ዝኸፈትኡ ኣዲኣ እየን ዝኾና ኢሉ ብትሕትና ሰላም ድሕሪ ምባል ሜላት ደልየ ነይረ በለን እተን ሰበይቲ ገጸን ጸዊገን እንታይ ዝኾንከ ኢኻ ኢለን ደረቕ ሕቶ ሓተትኡ መማህርታ እየ ክላስካ ዘይትመጽእ ነዊሕ ኮይኑ ድሃያ ክገብር ኢለየ በለን ገጸን ጠውየን እሞ የላን ኢለን ሓጺር መለሳሉ ናትናኤል ሕቶ ብምብዛሕ እንዳተሰከፈ ዘየሸገረክን እንተኾይነ ደኣ ቴሌፎና ዘይትህባኒ ምስ በለን ሰበይቲ ኣንታ ወዲ ኣርሒቓያ ጌሻ እኮ ይብለካ ኣለኹ ቴሌፎን ከዓ ኣይወሰደትን እያ ዋ ጥዑይ ዲኻ ምስ በልኡ ናትናኤል ይቅርታ ሓቲትወን ንገዝኡ ተመለሰ ብጸርጸር ናይተን ሰበይቲ እናተገረመ ብውሽጢ ክሳብ ሎሚ ድያ ዘይኣተወት ወይስ ክህባኒ ስለ ዘይደለያ እየን እንዳበለ ናትናኤል ዝብል ድምፂ ብሩሑቕ ሰምዐ ስበለ ሙስዮ ዓርኩ ብማዕዶ ረኣዮ ሙስዮ ኣዝዩ ውዑይ እዩ ናብኡ ምስ በጽሕካ ናተዓርከይ ገዛ መጽአን ድየ ሲኢነካ በይን ደኣ በሎ ድሃይ ናይ ሜላት እንተረኸብኪ ኢለን ድየ ገዝኦም ከይዳ ጸኒሓ ሙስዮ ብታህዋኽ እሞ ኸደኣ ባሎ እዋይ ሙስዮ ዓርከይ ኣዲኣ እንድያ ተቐልቂላትኒ እንኳዕ ኣይትሪያ ክትጽሓገር መዓትያ ዝኾነ ድሃይ ኣይሃበትንን ንስኻ ትብል ባዕለይ እየ ሰዲደያ ብነገር ተቐቢላ ብነገር ኣፋንያትኒ ድሓን ዝዓርከይ እንታይ ሙኺ ትኸውን እያ ባዕላ ድሃይ ክትገብር እያ ኣይትሸቐል ንኺድ በዚ ዘወርወር ንበል በጀኻ ምስ በሎ ሙስዮ ዓርከይ ግድን ገዛ ክኸይድ ኣለኒ ብስራሕ ምስ ጸናሕኹ እየ ንስኻ ኺድ ኢሉ ተፋነይዎ ንገዝኡ ኸዳ ድሕሪ ሰሙናት ሙስዮ ኣብ ደገ ንሓዉ ንናትናኤል ምስ ደቂ ገዛውቱ ክጻወት ስለ ዝጸንሖ ጸዊዑ ናታልዶ በሎ እዎ ምስ በሎ ሙስዮ ይጽዋዓካ ኣሎ በሎ ኢልዎ ኣብቲ ጥቓ ገዝኦም ዝነበረት ዓባይ ገረብ ከይዱ ክፈለ ነቲ ሙስዮ ዓርከይ ደኣ ካብ መዓዝ እዩ ኣብ ደገ ኮይኑ ዝጽውዕኒ ኢሉ ከይዶም ጎያ እዩ መጺዎ ብታህዋኽ ኣብቲ ጥቕኡ ምስ በጽሐ ድሓን ዲኻ ዝዓርከይ ቅድሚ ሰላምታ እዩ ሓቲትዎ ምኽንያቱ ናብ ደገ ኮይኑ ምጽዋዑ ሓሻቕ ኢልዎ እዩ መልሲ ስለ ዘይሃቦ ከዓ እንታይ ዲኻ ኮይንካ ጽቡቕ ዘለኻ ይትመስለንን በሎ እዋእ ብጣዕሚ እዩ ዝገርመካ እታ ሜላት ዶ ገለደ ትበሃል በሎ እሂ እሞ ሜላት እንታይ ኮይና ድያ በሎ እንታይ ክትከውን ደኣ ተመርዕያ እምበር ሰገር ዶ ባይኸደትን በሎ ናትናኤል ብስምዒት ዘረኡ ክውድእ እንታይ በሎ ሙስዮ ጽቡቕ ገይረን ዘይነውሓ ጸጉሩ እንዳፈረዘ ተመርዕያ ይብለካ ኣለኹ በሎ ሙስዮ እዚ ኸመይ ኢሉ ይኸውን ሰብ ዘይፈለጦ መርዓኸ ኣለ ድዩ በሎ እንታይ ፈሊጥካ ግን መን ይነጊርካ ደቂ ገዛውታ ዝበላኒ እዩ ሜላት ደኣ ካልኣይ ክፋል ኣብ ዘይቋሪፅ ዘሎ ሳልሳይ ክፋል ሒዝናልኩም እስካዕ ንመጽእ ሰላም ቅንያት